እንሆ ንበረከት ካብ ጆይ ሄር ኮሌክሽን ናይ ሙሉእ ዝተመርጸ ኣብ ሓደ ቤት በብዓይነቱ ሰብ ሰርሖ ጸጉርሲ እንክትሪኦ ዘደስት እናሓደረ ዝምስጥ ቤትክን እዩ። ሕርያ ድማ ናትክን። ብሸነን ክንጅምር። ኣቤት ክጽብቕ ከጸብቐላ። ለካ ሸነነነነነን። ሻሎም ንሰላም ዝዕድም ንመርዓ ዘቐድም ሃገር ኩለን ዝሓርይኦ ደቂ ሃገር። መለይ ኣንታ ሓላፍ መንገዲ እንተርኢኻያ መለይ ሰላም በለለይ ወይ ኣጋጣሚ። ዛውያ ናይ ቀዳሞትና ቅያ ናይ ዘመንና ማሕለፍያ። ዛራ ዝዛሪ ማይ ዶ ወይስ ዛራ መዐደኒ ወርቅና? ሳሊና ምልክት ሃብቲ ጨውና ሕላገት መኸተና። ሓረግ ኣቤት ኣቤት ከጸብቐላ። ለካ እንዶ ሓረግ ተባሂሉ ብልክዕ ሽኮሪና ንዓመታ መዓር። ብዘይካዚ ድሽ መጸውዒ ዝሓዘ ናይ ዘመንና ጸጉሪ ርእሲ ኣለኩም። ጆይ ብሬድ፣ ዱባይ ብሬድ። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣመንጢላትኒ እምበር በዓልቲ ቤተይ። ዘይትፈትሕዮ ብያ በልዮ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ ቅያር ክንደሊልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ ኪዳ ምፍራስ ኣይናይ። እዚ ገዛ እኮ ገዛይ እዩ። ኣብ ገዛይ ኣደብ ገይሩ ስነ ስርዓት ገይሩ ክንዲ ዝነብርስ ምስ ሰራሕተኛ ኣይክብዕልክ? ኖ ኖ ኖ ሳምሪ ሓፍተይ፣ ጽቡቕ እንዲኺ ዘለኺ፣ ኩሉ ነገር እኮ ይርድኣና እዩ። ግን ሕስብ መብልዮ ስኻን እሱ እኮ ኣቦ ደቅኺ በዓል ኪዳንኪ እኮ እዩ። ካብ ገዛ ሰጒግክዮሲ እንታይ ዓይነት ፍታሕ እዩ ክመጽእ? ዋዕ፣ ኣታ ሰብኣይ ካብ ገዛ ስጎግ። ቢንያም፣ ኣነስ በዓልቲ ኪዳኑ ኣደ ደቁ ዶ ኣይኮንኩን? ኣብ ልዕለይ ከምዚ ዓይነት ጥልመት ክፍጽም ጽቡቕ እዩ? ተቐቢልክሞ? ይግብኣኒ እዩ? ኣቲ ሳምራዊት፣ እንታይ ኮንኪ ክቲ? ዋዕ፣ ክትፈልጢ እኮ ካብ መጀመርትኡ ካብ ፈለማ ናብ ከምዚ ክወድቕ ዝገበርክዮ ንመስፍን እኮ ንስኺ ኢኺ። ዘይትፈትሓ ኪዲ ዘይትብላ ቅያር ክንደሊል። ኣታ መድሃኒት። ኣታ ግደፈና እንዶ፣ ኩሉ እኮ ካብ ሓቁ እኮ ኣይሓልፍን እዩ፣ ሓቂ ዶ ኣይኮነን? ስምዒ፣ ንስኺ እንተዘይትሕብሕብዮ፣ ንስኺ እንተትከናኸንዮ ኔርኪ፣ ከም በዓል ቤተይ ኢልኪ እንተተኽብርዮ ኔርኪ፣ ዋ፣ ንሱ ኸኣ ንጓል ኣይምርኣየን። ደሓን ንሱስ ዓይኒ ደኣ መንሸራ ዝደይ እሞ እንታይ ሓይሽ መን ዶ ርእለኒ? ዋ። ኣይ። ዋ። ዋይ፣ ክዛረበላ ኸኣ ደልያ ትሓይሽ እንድያ፣ ጻሕጻሕ ጻሕጻሕ ገይራ ትግደላ። ደሓን ንሱስ ኣይብሉኻን እዮም፣ ኣይብሉኻን እዮም። ስቕ ጥራሕ በል። ዋ። እሞ እቲ ናይ ትሓይሽ ጉዳይ ደይስምዓኪ እንተኾይኑስ ንምንታይ ካብ ገዛ ትሰጉዩ? ኣድጊ ስለ ዝኾነ። ኣድጊ ኸኣ ኣብ ደገ ከንገርግር እምበር ኣብ ገዛ ክቕመጥ ንቡር ኣይኮነን። ብኸምኡ እየ ሰጒገዮ። ኣንታ እንታይ ደኣ ኣብቲ ዜና ሞዛይክ ደየምጽዎ? እንታይ? ኣድጊ ምስ ሰብ ተመሪዑ ዝብል ኣይረኣኻን ገለ? ኣነይ ደኣ ኣነስ። ኣታ መድሃኔ፣ ሳምሪ ሓፍተይ፣ ዋ በጃኹም ዶ ዝቆረጥጥዎ ናይ ቆልዑ ዘረባ ንግደፎ። ንሕና እኮ ብዛዕባ ኪዳን፣ ብዛዕባ ናብራ እኮ ኢና ንዛረብ ዘለና። እንታይ ነጥብኹም? ንስኹም ይቕረ ክትበሃሉ፣ ሳምሪ ሓፍተይ ሰላም ክትገብሩ። ምኽንያቱ ንስኹም ብምፍታሕኩምሲ ኣብ መንጎኹም ሰለስተ ህፃውንቲ ቆልዑ ኣለዉ። ኣንታ ሱ ጥራይ ዘይኮነ ብምፍልላይኩም ዝዓብዱ ስድራኹም እውን ኣለዉ ንብለኪ ኣለና። ሕጂ ፕሊስ ሳምሪ ሓፍተይ፣ መስፍን ኩሉ ጌግኡ ተረዲእዎ ይቕረ ክሓተኪ ድሉው እዩ ዘሎ። ኮነ ንዕ ሳምሩ በጃኺ፣ ሳምራዊት በጃኺ፣ ኣቦኡ መጺኡ ኣሎ። በጃኺ ከምዛ ድራጎን ብሓዊ ገይሩ ለብሊቡ ከየንደደኪ ከሎ ሕራይ ትብልና፣ ሕራይ ትብልና። ኣቦይ ሓድገንበስ መጺኦም ኣለዉ? መጺኦም ኣለዉ። መጺ፣ መጺ፣ መጺ። ተደፊእኒ። ናይ ብልብኹም ዲኹም? እውይ፣ በጃኹም፣ ኣነስ ሰብኣይ እዚ ክርእዮ ይኹን ክረኽቦ ዋላ ሓንቲ መደብ የብለይን። በጃኹም ገለ ግበሩ። እዋ፣ እሞ ንመስፍን ተዓረቕዮ። እ? ንመስፍን ተዓረቕዮ። ልኡኻን ኣቱም ሰብ ተኾላታ ንቕስም። ሳምራ ሓፍተይ፣ ሕራይ ትብል ክተማረር ስምዒ በጃ። ክሓስበሉ በቃ፣ ሓሲበ ክድውለልኩም። ክድውለልኩም እየ። ኣታ ሕራይ በልና። ዋይ። ክላ። ኣንታ ከመይ ዓይነት ሰብ ኢኻ ንስኻ? ጥበበኛ ዓራቒ። ኣይፈተኻዮን ዲኻ እዚ ጥበበኛ? ግደፈና በጃኻ ኢለካ። ሕራይ ኢላ ፍርቂ በጺሓ እንጂ ወዲኣ ሕራይ ኢላ። እዋይ መድሃኒስ። ክላ። በቃ ሙሉእ መዓልቲ ብዛዕባ ኣድጊ ዶ ብዛዕባ ገለ ክዛረብ ትውዕል? ኣንታ ኣነስ እንታይ እየ በጃኻ ኢለካ ደይእረም መዓልታዊ ሓድሽ። መዓልታዊ ሓድሽ ጥበብ። እዚ ጥበብ ሕጂ እዚ ንባዕሉ ኣነ ዋላ ኣይፈልጦ ነይረ ክገርመካ። ቢንያም ሓወይ። እዋይ። ኣየ መዳ፣ ኣየ መዳ። እዞም ሰብኣይ ከመይ ድዮም? ኣቲ ከመይ እሞ ክብለኪ እየ፣ በጃኺ ላኪ እዚኦም መግለጺ የብሎምን። ኣቲ ብዛዕባኦም ክሓስብ ክዝክሮም ከለኹ እኮ እዩ ዘፍርሓኒ። ህዋ፣ እየ ከመይ ድዮም? ሓንቲ መግለጺ የብሎምን። ኣቲ ዘረባኦም መትሓዚ የብሎም፣ ዘረባኦም መቑጸሪ የብሎም። ኣቲ እዞም ሰብኣይ ክለግቡኻ የብሎምን በጃኺ። በየን እዮም ለጊቦም ነዞም ገዛ እዚኦም እንድዒ በጃኺ ንደክት። ኣማን። ኣንቲ ሳምሪየ ማዓረይ ከይለግቡኺ እንተደሊኺ እኮ ምስ መስፍን ክትዕረቒ እዩ ዘለኪ። እዞም ሰብኣይ እዚኦም ሓዲኡ ከይገበሩ ንዓዶም ዝምለሱ ይመስለኪ? ብሌን፣ መስፍን ኣብ ልዕለይ እንታይ ከም ዝገበረ ረሲዕክዮ ኣለኺ መስለኒ። ንሱ ደኣ ከመይ ገይረ ክርስዖ ሳምሪ ሓፍተይ? ንሱስ ኣይረሳዕክዎን። ካብ መስፍን ዝገበሮ ክትርስዕ እኮ ብደውካ ምሕላም እኮ እዩ ዝቐልል። ኣቲ ሳምሪ ማዓረይ፣ ከመይ ጌርና ክንርስዖ? ግን ከኣ እኮ ቀሊል ኣይኮነን። ተረዲእኪ? ንሕና ከኣ ከማኺ ደቂ ኣንስትዮ ኢና። ደሓር ከኣ እኮ መሓዙተይ ማዓረይ፣ ንዓና ኣይርድኣናን እዩ እምበር፣ ንሕና ጥራይ ዘይኮንና፣ ዋላ ስድራ ቤትና እኮ እዮም ዝማራዓዉ። ሓቂ ኣላ ሳምሪ ሓፍተይ፣ ስምዕያ በጃኺ ኢለኪ። ተራኸቡ እሞ ተዘራረቡ። ዘይከውን እንተኾይኑ እኮ ኣይከውንን እንድዩ፣ ግን ደሓን ዋላ ትፍትኑ። ዋይ፣ ኣቲ፣ ከመይ እቲ መልሓስኪ ዶ ረሲሽና ኣሎ ጓለይ? እንታይ ኮይኑ እዩ ዘይከውን? ጓለይ ሳምሪ ማዓረይ፣ ኣነስ ክትዕረቑ እየ ዝደሊ። ብእውነት በጃኹም ተዓረቑ። ሓንሳብ እሞ ስምዕኒ ንስኺ። ደርሆ ክትሸይን ርእየ ክትፈልጢ? ኖ፣ ኖ፣ ፓምፐር ትገብር ርእየ ዝፈልጥ። ዋ፣ ኣነ ከመይ ዝበልዎ ድንቁርና እዩ ተዓዲልዋ። ኣንቲ ዋላ መሰረታዊ ነገር ድዩ ዘይርድኣኪ? ደርሆ ኣይትሸይንን እያ። ኣይትሸይንን ድያ? ኣይትሸይንን እያ። ኣይትሸይንን። እሞ ጽቡቕ፣ ካብ ጸርፊ ተጋላጊልኪ። ኣትጸላኣኒ። ኣነ ኸኣ ጥዑይ ትዛረብ ዘላ እኮ ይመስል። ያረ ንዓኻ ውይ፣ ንስኺ ናይ ትሰኣና። ኡፍ፣ በስመ ኣብ። ሳምሪ ሓፍተይ፣ እሞ ሕጂ ደኣ እንታይ ጌርኩም? ተዓሪቕኩም ዶ? ዋላ ሓንቲ። ሎማዓንቲ ግን ንሚሉ ጓለይ መምህራ ደዊላትለይ። መምህራ ከ እንታይ ኮይነ ኢላ? ሚሉ ጓለይ ኣብ ትምህርቲ ጽቡቕ የላን። ውይ ጓለይ። ውይ፣ መስፍንሲ ከመይ ናይ ኢድካ ኣይትስኣን። ኣቲ ንሱ ዶ ለኪምዋ ኣደይ? ዋቲ ሳምራ ሓፍተይ ንስኺ ደኣ ሊቕ እንዲኺ። ዋይ ሕማም። ኣቲ ከርተት ኢልካ እንዳዕበኻዮምሲ ዘይደሊ ነገራት ከዓ ካብኦም ክወርስዎ። ካልእ ውርሻኦም እባ ደኣ እዚኦምሲ ኣቲ ሓንቲ መኪና ወይ ሓንቲ ገዛ ዘየውረሱስ ሕማቕ ኣውርስ እንትኽጽልኡኻ። ጥራይ ኢልኪ? ወይ። ኣቲ ናንስቲ ጥዕና ኣለክን ድዩ? ሚሉ ጓለይ ኣዝያ በላሕን ኣብ ትምህርቲ ንፍዕትን እያ። ግን በዚ ዘሎ ናይ ገዛኣ ኩነታት ካብ ትምህርቲ ትዝሕል ኣላ ኢላ መምህራ ጸዊዓት እንታይ ኮለል ትብላ? ኦፋ። ኣንቲ ሳምሪ መዓረይ፣ ዓይኒ ዓይንኺ እንዳረኣየት እሞ ከመይ ገይራ እያ ክትቀስን እስከ በሊ። ዋእ። ሕማቕ ደኣ በሃሉ እዚኦምሲ። ፎእ። ጓል ከኣ እኮ ነቦኣ እያ ትፈቱ ሳምሪ። ሽዴ፣ ከምኡ ድዩ? ታዲያ ነደይ እንድየ ዝፈቱ። ርኢኺ ኣለኺ ብሌነይ መዓረይ፣ ብፍላይ ቅድሚ መርዓና ኣነ ማዘር እየ ዝፈቱ ነይረ። ሕጂ እቲ ቤቢ ምስ መጸ መርዓና ዋና፣ ኣቲ ብዛዕባ እኮ ኣይኮነን ዛዕባና። ጀሚራትካ ዝሃለኽ ምሽ? ኖ፣ ኖ፣ ኣነ ናትኪ ነገር ብጣዕሚ እዩ ዝገርመኒ። ኣቲ ሳምሪ ዘዘምጻእናዮ ኣርእስቲ ጠጠምዚዛ ናብ ነብሳ፣ ጠጠምዚዛ ናብ ነብሳ። ሓንቲ መዓልቲ ብዛዕባ እንዳ መስፍንን ጉዳያቱን ክንዘራረብ ኣይንኽእልን? ካብ መዓስ ከ ብዛዕባይ ተገዲስክን ተዛሪብክን ትፈልጣ? ጓል መንገዲ እንዳምጻእክን እንዲኽን ኮለል ትብላ። ንሳስ ሓቂ ኩላትና እዚኣ እኮ እያ እንዳለከመትኒ። ውይ፣ ግን ንዓይ እሱ እዩ ዝሕሸኒ። ናይ ብሓቂ ኣነ ንዓኽን ክረክብ ከለኹ ኩሉ ነገረይ እንዳተረድኣኒ እዩ ዝበርር። ዘለኒ ነገራት በቃ ዝርዝር እዩ ዝብለለይ። እንቋዕ ተዘርዘረልኪ፣ እንቋዕ ተዘርዘረልኪ ሳምሪ ሓፍተይ። እሞ መወዳእትኡ ደኣ እንታይ ገበርኩም? እዚ ሕዚ ክትመስልና። ዋላ ሓንቲ። እዞም ሰብኡት ዝበሃሉ ናበይ ኢና ክንጉሕፎም መወዳእትኦም? ስማዕ ኣታ ሽለት፣ ገለ ዶ እታ ዝተወሸምካያ ጠኒሳ ድያ ወይስ ወሊዳ? እ? እንታይ ኢልካ ኣቦይ? እንታይ ኢኻ ሰፍኢ ይመስል እዝኒ ሒዝካ ተዳግመኒ? ዋ፣ ጸፊዓትካ ነራ ድያ? ዋ፣ ኣንታ ኣቦይ፣ ሰበይተይሲ ክትጸፍዓኒ? ሰበይትኻ ዶ ኣይኮነትን ካብ ገዛ ሰጒጓትካ ዘላ? ንስኻ ደኣ ምጽፋዕ እኳ ክውሕደካ። እታ ዝተወሸምካያሲ ወሊዳ ድያ ወይስ ጠኒሳ እብለካ ኣለኹ። ኣንታ ኣቦይ፣ ክፈትዋ እየ ጀሚረ እምበር ኣብ ከምኡስ ኣይበጻሕናን፣ ኣብ ጥንስስ ኣይበጻሕናን። ኣንታ እንታይ እየ ዝገብሮ? ኣበይ እየ ዝኣትዎ? ሰበይትኻ ኮላትካ ደኣ እንታይ ካልእ ዘፍቱ ኣለካ? እ? ድሓር ከኣ ዝገበርካ ገርካ ከይትሃድምሲ ምሕኽኽ ክትብል ከለኻ ብኢድካ እያ ሒዛሃካ። ወ። ወ ኸኣ ይብለኒ። ኮሒ። እሞ ሓቂ ተኾይኑ እንታይ ክብለካ? እወ ባዕሊገ፣ እወ ጨምለቕለቕ ኢለ ትብለኒ፣ ተዓዊተ እየ ትብለኒ እሞ ተዓዊቱልና ከኣ ንሕና ከኣኒ ንኽንማጎት የጸብቐልና። ሕጂሲ እንታይ ገይሩ ኢልና ኢና ክንማጎት? እንታይ ኢና ኢልና ክንማጎት? እ? ጀሚረዮ ነረ ኢልካ ኢልና ክንማጎት? ጀሚርዎ እዩ እምበር ኣይተንከፈን ኢልና ክንማጎት? ኣንታ ኣቦይ፣ ጥራይ ንርከባ እምበር ኣብ ብርካ ወዲቐ ይቕረ በለለይ ክብለ። ኣነ ኸኣ ደኒንካ ከለኻ፣ እ? ክሳድካ ይረግጸካ። ክሳድካ ረጊጸ ቃዕ የብለካ። ድነን ጥራሕ። ዋ፣ እወ። ድነን ጥራሕ። ንዓይ ክትሕግዝ ኢኻ መጺኻ ኣብዚ ዓዲ ዋላ እንታይ? እንድዒ ኣነ በቃ ይጭነቕ ኣለኹ ብኣኻ። ብገለ ንስኻ ከፊእካ ኣለኻ ንዓይ። ኣነ እንድዒ ይረኣየኒ ብሕርቃን ቃዕ ኢለ ተሓኒቐ መድረክ እየ ክደሊ ኣለኻ። ከይትሓነቕ፣ ከይትሓነቕ ገመድ ክበካ። ገመድ ክውስኸካ እወ። ወደይ ተሓኒቑ መይቱ ኢለ ኸዓ ኣእውየ የዕርፍ እኳ ካብ ዘለኻዮ። እሞ ጥዑም ተኾይኑ ደሓን ክትርእየኒ ኢኻ ደሓን። ፈኸራ ጥራይ እንዳሕልፈልካ ደሎ ደሓን። በጃኺ ይቕረ በልለይ። ዋ፣ ኣንታ በይነ ነጢብካ ስኻ? በጃኺ፣ በጃኺ ሳምራ ዓይኒ፣ በጃኺ ስተርኒ። ምእንቲ እዞም ደቀይ ክትብል ኣብ ቅድሚ ስድራይ ከይተዋርዶ። እዞም በራውር ደቀይ ኣይተዕለለይ። ስነ ስርዓት ግበር። ደቀይ። እተው፣ እንታይ ትገብሩ መጺኹም? ሕለፉ፣ ሕለፉ እተው። ማማ በጃኺ፣ ሚሸ ይተሓዝለ ይብለኩ ኣሎ። በጃኺ ይቕረ በልሉ። ሚሸ ልምነኩ ኣሎ ተደፊኡ ማማ። ማማ በጃኺ ይቕረ ግበርሉ። ካባኻ ዝልብሙ ቆልዑት ወሊድካ እባ ኣስዒርካኒ። የስ። ተስእ። ሳምራ ዓይነይ፣ ድሕሪ ሕጂ ንዓኺ ዘቐይም ይኹን ዘሕርቕ ፍጹም ኣይገብርን እየ። ታታሌለይ፣ ሰሚዐካ። ሕጂ ግን ስራሕ ሰዓት ስለ ዝኣኸለኒ ክኸይድ ኣለኒ። ዋ፣ ሰምሪ፣ ንዕናይ ተው። ሰምሪ፣ ፋዱስ ምስ ኣቦይ ንገዛ ክንመጽእ ኢና። መን ኢልካ? ነቦኻ ንዓዲ ስደዶ። ንዓኻ ኸኣ ኣነ ባዕለይ ኣብ ዝጸዋዕኩኻ ትመጽእ። ወዲእና። ኣንቲ ሳምሪ፣ ይቕረ ዶ ኣይበልኩን? ሕጂ ይቕረ ክብለልካ ድልውቲ ኣይኮንኩን ዘለኹ። እተው፣ ንኺድ። እንታይ ዝበልዋ እያ ደቀይ እዚኣ? ሰብኣይ ሙሉእ ብርከይ ዓጺፈ ይቕረ በለይ ኢለያሲ፣ ይቕረኻ ክቕበል ድልውቲ ኣይኮንኩን ትብለኒ። እዋይ እንቋዕ ኣቦይ ኣይርኢ፣ እንቋዕ ኣቦይ ኣይርኢ፣ እዋይ እንቋዕ ኣቦይ ኣይርኢ። እዋይ! እሞ ኸ እንታይ ጥዑይ ገይረ? ተባዕታይ ይብድል ጥራይ ኣይኮነን፣ ፍቕሪ እውን ይህብ እዩ፣ ህይወት እውን ይህብ እዩ። ቃንዛ ምፍልላይካ ግን ኣመና መሪር እዩ። እቲ ዝረኣኽዎ ድማ ኣብ ናይ ሞት ድቃሰይ ፍጹም ኣይክርስዖን እየ። እናኽናፍቓ ንዕኡ እየ ክዝክር። ዶክተር ሳባ፣ ትፈትዮ ሰብ ነይርኪ? ዋው፣ ብጣዕሚ ተገሪመ። ብዘይፈልጥዎ በደል ኣላዩ ዘይብሎም ብዙሕቶም ቆልዑት ኣለዉ። ነዚኦም ብምንዋይ ሰብኣውነትካ ምስ ተርኢ እውን ኣምላኽ እውን ዝርህርሃልካ። ፍሽኽታ ዘይትገድፋ እናሳቐየትካ ዘይትኽሕዶ ጽቡቓ። እንታይ? ዶክተር፣ ፍሽኽ እንተኢልኪ፣ ኣነ ጥራይ ዘይኮንኩ፣ ወላ መልክዕኺ እኮ ክሓዊ። ዋጣ ሰብ። ህይወት ግን ጥዑም ምሳኺ፣ ሰብ ምዃነይ ፈሊጠ፣ ሰብ እዚ መዋቲ። ንኣዴና ሳራ ኣብ 90 ዓመታ ውላድ ዝሃባ ፈጣሪ፣ መዓስ ሂበካ ባዕሉ ጥራይ እዩ ዝፈልጦ። እምነት ጥራይ ከተጉድል የብልካን። ሓቅኺ። ኣብ ትሕቲ ክንክን እታ ብመንፍዓታ ብሓይላ ብትብዓታ ልበይ ዝሰረቐት የዋን ኣብ መወዳእታ ትንፋሰይ ክበጽሕ እየ። ካብ ኣብ ሕክምና። ቡናን ገልጠምጠምን ምሳኺ ኣብ ትሕቲ ምሉእ ሓልዮትኪ ከሕልፈን ስለ ዝወሰንኩ እየ ክሕከም ዘይወጻኹ። እንታይ? ምእንታይ ክትብል ኢኻ ዘይከድካ? ዋ፣ መሊሳትለይ ድያ እታ? ዋ፣ እንታይ ዝበልዎ ጠራዕራዕ ወደይ? ክጽላኒ። ጃርኛ፣ ጽላኒ። ኣይ፣ ሁከት። ዋ፣ እንታይ? ከመይ ዓይነት ደፋር እያ እዚኣ? ኦ፣ ጽንሒ ጥራይ። ዝገድፈኪ መሲልኪ ከይከውን። ሉልያ፣ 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 ሉልያ። ጽቡቕ። ዝገድፈኪ እንዲ መሲልኪ ክንጻገም ኢና። ዋይ! ሉልያ። ጽቡቕ። ኦኬ። ዝግባ እሞ። ሉልያ። ኣብ ምልክት ሕቶ ጥራይ ኢኻ ዘለኪ። ሉልያ። ክንጻገም ኢና፣ ክንጻገም ኢና። ሰራቒት፣ ሰራቒት፣ ሰራቒት። እዛ ሰበይትኻ፣ እዛ ሳምሪ፣ ዳኢታኻ። እታ እንታኻ ሽም ሰበይትኻ ምስ ሰማዕካ ትብርግግ። በርጋጊ። ኪድ። ኣንታ ኣቦ። ባው በል ባው። ከማኻ ውላድ የብለይን ኣነ ክነግረካ። ከማኻ ኣይወልድን እየ። ሓተላ። ዋ። እዚ ናይ ብዕራይ? ትሕቲ ብዕራይ ኢኻ ወረ። ስኻ ትሕቲ ብዕራይ። በዓል ጨላይ ብዕራይ እኮ። እ? ናይ ብሓቂ ሳዕሪ ይበልዑ ኮይኖም፣ እንስሳ ኮይኖም እምበር ዝገብርዎ፣ ዝሰርሕዎ ይፈልጡ እዮም። እሞ ኣነሲ በቃ ትሕቲ ብዕራይ? ደንጎላ ኢኻ ወረ። ደንጎላ። ደንጎላ እዚ፣ ክምብልባሎ ምሽ ኣሎ እምኒ ሩባ? ንመንደቕ ዘይከውን፣ መትሓዚ ዘይብሉ። ንዓናይ ሕጂ፣ ንዓናይ ናብቲ ገዛኻ ምርሓኒ። ንዓናይ እየ ዝብለካ ዘለኹ፣ ንዓናይ። ኣንታ ኣቦ፣ ኣነ ከይጸዋዕኩኻ ከይትመጽእ ኢላትኒ እያ። ዋይ። ኦፍ። ኦፍ። ይይ። ይይ። ኣይ፣ ዋይ። ኣታ ኣነስ ኣታ ንዓኻ ከመይ ኢለ ወሊደካ ኣታ፣ ኣታ ከመይ ኢለ ወሊደካ ኣታ ንዓኻ ክወልድ ከለኹ መዓልትስ ኣንታ ዘይገይሽ ነበርኩ። ኣንታ ኸዓ ከይደ እኮ ነረ፣ ኸዓ ገይሸ እኮ ነረ። ኣንታ ከመይ ንስኻስ ከምዚ ማይ ርኳን ኩዑ ኢልካ ዘይትኸይድ ነበርካ? ኣንታ ኣቦ፣ ከምኡ ጌርካ እባ ውድእ ውድእ ኣይተብሎ። ውድእን ፈረቓን። ዋንታ ክንዲ ዘይትበርሕ። ዋንታ መዓንጣ ኢሎም ምስ ምራንዳ ኢኻ ይኮኑ ጠቕሊሎምልካ ኣብቲ ከብድኻ። ኣንታ ኣቦ፣ ኣነስ ተናይዳ ስለ ዘላሲ ኣይትሰምዓናን እያ። ቁሩብ ግዜ ብላዕ ኣቢልና ንኸይድ እኮ እየ ዝበልኩ። ምዕርትኻሲ ድፌ ትበል። በቃ፣ ኣጃጃትካ በቃ ወዲእካ ኢድካ ሂብካ ኢኻ። እንታ ሎኽሎኽ ከልቢ ፍረዝጊ። ኣንታ ኣቦ፣ ኣያ ፍረዝጊሲ ከመይ ኣሎ? ዋይ፣ ኣቦኻ ፍረዝጊ ደኣ ሕማቕ፣ ሕማቕ፣ ብጣዕሚ ሕማቕ ኣሎ ዘኪርካኒ። ሕማቕ ኣሎ ኣቦኻ ፍረዝጊ። ኣብራኹ ጠሊምዎ፣ ምርኩስ ሒዙ ገፈፍ ክብል ይውዕል ኣሎ። እንታይ ትብል? እዛ ዝብለካ፣ ፍረዝጊ ኢልካ እንተጸዊዕካዮ ኣበይ ክሰምዓካ? እዝኑ ድዩ? ጸሚሙ፣ ጸሚሙ በቃ ግብ ኢልዎ። ከም ድላይካ ጽርፍ ተብሎ፣ ኣንታ ሰበይትኻ ከመላ ይብለካ። እተን ሰበይቱ ኸ ኣደ መን እየን ወደይ ዝበሃላ? ኣይ፣ ዝፋን ነዃዕ ረሲዕካያ ድኻ? ዓዲ ምሉእ እንዲ ዝፈልጦ እዛ ነዃዕ እዚኣ፣ እዛ ወዛል። ኣይ ንሳ እንዲ ኣሪጋቶ። ወረ ግደፎ፣ እንታይ ኸ ናብ ካልእ ትጠዋውየኒ ዘለኻ፣ ናብ ካልእ ሸለውለውለውለውለውለውለው ተብለኒሲ፣ ናትካ ድየን የለን። ናትካ ድየን የለን ጉዳይ። ሕጂ ስረኻ ኣውፅኣዮ፣ እ? ሽፈን ከስፍየልካ እየ፣ ሽፈን ኣስፍየ ናብቲ ዓዲ ብጌጋ ኢና ወዲልናኩም ነርና እምበር፣ እ? ጓል እዩ ረኣይዎ ወድና ኢልና ናብኡ ሽፈን ከዲና ኣንታ እኮ ንዓና ኢለካ ኣለኹ። ጽናሕ፣ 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 ትደወለኒ ኣላ፣ ጽናሕ። ጽናሕ፣ ትደወለኒ። ኪድ። ብቐቢላ እየ ክመጽእ። ኣንታ፣ ኣንታ ኣነስ ነዚ ክፋረ ከለኹ መዓልትሲ። ሃሎ መዳ፣ መዳ ሓወይ፣ ሓወይ መዓረይ፣ በጃኻ ንሎሚ ሰብ ኩነኒ። ሰሚዕኻ ኣለኻ? ኣነ ብዘለፋ ርእሰይ መንጸሮ እንዲ ክሕዘኒ ደሊ ዘሎ። ሕጂ በጃኹም ንዑ ምጹ፣ እናግፉ እንተደዋዊልኩም ምጹ። በቃ ሕራይ፣ መዳ ሓወይ። እጽበየኩም ኣለኹ። በቃ ኣብታ ናይ ቀደምና ኣለና። ሕራይ፣ ቻው፣ ቻው። ካብ ክንዲ ገለ ክኸውን ዝወልድ 10 ደቀቕቲ ወሊደ ነረ እንተዝኸውን ምሓሸኒ ከም ኣናጹ። ባቃ፣ ንኹሎም ኣዕብየ ካብ ገሊኦም እኳ ቁም ነገር ምረኸብኩ ነረ። ሓደ ምዃን ከመይ ገይሩ መሕሰቢኡ ከብዱ እንዲኣትዩ። ጥስ ይመስል ከብዲ ሒዙ ከመይ ኢሉ ክሰምዓኒ? ንበር፣ ንበር መሐለል። መትከኽ መጉሃይ ስድሩ ንበር ክቡር፣ ክቡር፣ ብጣዕሚ ክቡር። ከምዛ ዝብለካ እየ ክነግረካ። እዛ ዝብለካ እየ፣ እንታ ልሕቲት ክነግረካ። ሽፈን ከስፍየልካ እየ፣ ሒዘካ ክኸይድ እየ። ኣነ ወዲ እየ፣ ኣነ መንጠልጠል ኣለ፣ ኣብታ ዓዲ ጥራሕ ከም ኣበል። ስቕ ትብል። ከርእየካ እየ። ዋላ ጥልፊ ከስፍየልካ እየ፣ ክትርኢ። ጥልፊ ስፍየ ኣብታ ዓዲ ክወስደካ እየ። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣመንጢራትኒ እምበር በዓልቲ ቤተይ። ውይ፣ ፎርማኣ ክትጽቡቕ ኮይና። እዋይ፣ እንቋዕ ኣይትርእይኦ። ኣብዛ ብርከይ ተደፊኡ ብጽርግያ ወዲቑ ይቕረ በልለይ ክብል። ውይ፣ በስመ ኣብ። መስፍን። እሞ እቲ ብርኩ ዳ ሕራይ ኢሉ ተዓጺፉሉ። ችዲ፣ ብኸብዲ እምበር ኣብ ጽርግያ ደቂሱ ይኸውን። እሞ ካብ ይቕሬታ ዝብል ዘሎስ ተዓንቂፉ ዝወደቐ እምበር ይመስል ነይሩ ይኸውን። ኣቲ፣ ውይ፣ ክስድቢ። ኣየ መስፍን፣ ኣየ መስፍን፣ ኣየ መስፍን። ኣቲ፣ ተግባሩ ገዲፍካ እኮ ቁርጡስ ማራ ይመስሓቕ። መስሓቕ። ኣነሲ እንታይ ኮይኑ እስከ ስምዓኒ? እንታይ ኮይኑ ይስምዓኪ? ከምዚ ዓቢ ድባ ኮይኑ ዝተፈጠረ እሞ። እወ። ደሓር ከኣ ስድርኡስ እግሪ፣ እግሪ ብታሕቲ ዘልግብሉ ኮይኑ እኮ እዩ ዝስምዓኒ። ድንሽ ከኣ ርእሲ ኢሎም ዘቐመጡሉ። ኣቲ ስኺ እምበር ርግምቲ፣ ወይ! ኣነ እንታይ ድየ ዝሓስብ መሲልኪ? እንታይ ትሓስቢ? እቶም እንዳ ቀምቃማይሲ ከመይ ገይሮም እዮም ናይ ሓደ ሰብ ሙሉእ ዘኽፍልዎ ርእሱ? እቲ፣ ዋ፣ የኽፍልዎ ዶ ክትብልዮም ኢኺ? ንገደደ። ከምዚ ኣሻንጉሊት ኮይኑ እዩ ዝስምዓኒ። ቀደም ምሽ ነይሩ ቲቪ ንሪኦ ባርኒ ዝበሃል ገጅፍ ባምቡላ። ኣቲ ክንደይ ክትዝክሪ ኢኺ? ኣቲ ክትሪኢ ኢላ ዲኺ? ውይ፣ ሲሙ እኮ ክትዝክሪ ማለት እዩ። ውይ፣ ኣነ ብለኒ ክትዝክሪ፣ ኣቲ ክስካ ሓሙሽተ። ኣዘኪረኪ ዶ? ዝክሮ ናይ ቀደምሲ። ውይ፣ ማዕረይ፣ እንዳበላዕና እሞ። እንታይ እስከ? ቅርጺ ግን ናይ ቢነይ እዩ ጽቡቕ። ራእይ መኻድምና ኩሎም ሰብኡትሲ ናይ ቢነይ እዩ ጽቡቕ ቅርጺ። መዳ እውን እኮ ቅርጹ ስሩዕ እዩ ሲሙ ማዓረይ። ዋይ፣ ኣቲ መቐጢኑ እንዲ ኮይኑ። ካብ ናይ መስፍን ግዝፊ ደኣ ናይ መዳ ቅጥኒ ይሓይሽ። ኣቲ ናይ መስፍን ዝንበር ካልኣይ የብሉ። ስኢልኪ እየ ትብረስኺ። ኣቲ ናይ ኣቲ ናይ መስፍን ኢኽን። ክንዲ እንታይ ጌርኩም? ክንዲ ተረዳዲእኹምሲ ክንዲ ዝዓጀብጀብ ኣሎ እዩ? ሰሓቕ ሞይትና። ማራ ተስሓቓ። ሓቅኹ። ከይትከ ኢኺ ብቲ ርእሲ ጸገምኪ ዶ ጓለይ ጸገም ከይንላ ንስኺ እኮ ኢኺ ትልክምኒ ዘለኺ ሲሞና። ውይ፣ ኣነ ባዕለይ እኮ ከልብሰኪ ኣለኒ እምበር ሳምሪ ሓፍተይ፣ ኣቲ እዞም ሰብኡት እኮ ሸውሃትካ እዮም ዝዓጹ ብእውነት። ዋ፣ ኣቲ ጥዕና ኣለኪ ድዩ? እንታይ ክገብሮ እዚ ኩሉ? ዋ፣ ተማቓሎ ንኽልቴኹም፣ የቐንየለይ። ከምዚ ናይ መዳ ኮይኑ እንዲ ተሰሚዕኒ። እምበር ከን መዳ ዶ ከልብስ እየ ድዩ? ዋ፣ ቀደም። ኦኬ፣ ኦኬ። ሳምሪ ማዕርያ ተቐበልያ። ትፈርድና በጃኺ። ተቐበልያ፣ ተቐበልያ። እዚኣ። ሳምሪ ማዕርያ ከምዚ ጌርና ዳ ባዕልና ንባዕልና ንጸናናዕ እምበር እዚኦም መወዳእቱ ብገለ ከእትዉና እዮም። እሞ ሕጂ ደኣ እንታይ ጌርክቲ ሳምሪ ማዕረ እንታይ ወዲእኹም? ደቂ ኣስዒሮም። ይቕረ ኢልክሉ? ወይ፣ ኣንቲ ብደሊ እንታይ ደኣ እሞ ክትገብር? ዋ፣ ደቂ ዓይኒ ዓይና እንድሕር ጥምትዋ ኣለዉ ሲ፣ ከይፈተወት፣ ከይፈተወት ትቕረ ክትብለሉ እያ። ድሓር ከኣ እኮ ኣዴታት፣ መጻኢ ደቅና ስለ ዘሕስበና እኮ ኢና ድሌታትና ካብ ምግባር ንዕንቀፍ ዘለና። ሲሞና፣ ተራ ገና ከይወለድክዮስ ትመጻደቕሉ ኣለኺ? ኣቲ ሳምሪየ መዓረይ፣ እሞ መወዳእትኡ ሲ ተዓሪቕኩም ማለት ድዩ? ይቕረ ኢልክሉ ማለት ድዩ? ኣንቲ ይቕረ ኢለሉ ዶ ኣይኮነትን ትብለና ዘላ? ኣቲ ንሱ ራ ሰሚዐያ እንዴ? ኣትን ኣብ ልበይ ዝነበረ ድሌተይ ከይተዛረብክዎ ኣብ ቅድሚ ደቀይ ኮይኑ ኣፈይ ልጉም ኣቢሉኒ። እንታይ ክገብር? እሞ ሕጂ ሲ ይቕረ ኢልክሉ ማለት ድዩ? እሞ ሕጂ ሲ እንታይ ጌርኩም ማለት እዩ? ዋ። ሓሲበ ቀስ ኢለ ክድውለልካ እየ፣ ገዛ ትመጽእ ኢለ ኣለኹ። እሞ ቀሪብና ኢና ማለት እዩ። ሽሪ፣ ከም ሽንቲ ገበል እምበር ድሕሪ መሊሳትና ብሌን ትግርኛ ይርዳእክኒ ንስኺ። ውይ፣ ወይ። ኣቲ ከምኡ ማለት ድዩ? ኣቲ ከምኡ እወ። ይርዳእኒ ጸኒሑ። ክለይ ቦታት ክላ፣ እንታይ መዓት እዩ ጓል፣ ሳምንታ ጌርና ክወደይ። ውይ፣ ኣቲ ዝረኣ ሓቃ እንዳ ሸውሃትካ እንዲ ርዕጹ ጓለይ። ቢለይ ማዕረ፣ ንስኺ ባ ሸውሃትኪ ትተዓጸዊ? ንመን ክኸውን፣ ንመን ኢልና ዲና ኣዚዝናዮ? ንሱ ደኣ ክንበልዕ እንዲና፣ እዚ ኩሉ ኣዚዝናዮ ክምለስ ዶ ኢሉ? ሰልዲ ዶ ኣይኮናን ክንከፍለን? ወረፍቲ ገዛ እውን ግዜ ስለ ዘይረክብ ኣይበልዕን እዩ። እዚኣሰይ ምኽርን ኣይትሓዙለይ፣ ኪዳን ምፍራሳይ ናይ ኣቦታተይ። በዚሑኒ ኢለ ኣማሪረ። ብለኒ፣ ብለኒ፣ ቀስ፣ ቀስ፣ ከይትሕመቕ መዓረይ። ንመን ዶ ክኸውን እዩ እዚ ኩሉ? ማይ ከኣ ግበሪ። ማይ ትብለኒ፣ ደሓን ሳምሪ እኮ ትብልዕና። ከምዞም ሕርቃኖም ኣብ መግቢ ዘውፅዎ ምሽ ኣሎ። ገሪሙኒ እንዲ ክቆርስ ክዲ ክወፅእ ቁጣት ክወፅእ እስከ ማይ። ስራ ቤት ኮይና ነርክበሉ። ወይ፣ ግን ኣትሓፂኽ እንዲኺ። ብልዕ በል። ኣቦይ ሓርገምበስ ከመይ ውዒልኩም? ደሓን ዶ ውዒልካ? ከመይ ኢልካ እንታይ መዓል? መዓል ዶ ኢልካ ኣሎ? ከም በዓልዚ ውላድ ወሊድካ ዶ ጽቡቕ መዓል ኣሎ እዩ? ሕማቕ ውላድን ሎኽላኽ ከልብን ንጸገም ኣይኮኑን እዮም። ሓቅኹም እንዲኹም። ሓቅኹም እኮ ኢኹም ኣቦይ ሓድገምበስ፣ ሓቅኹም። መዓስ ጽቡቕ ረኺብኩም ንስኹምሲ? ሓቂቕ ኣይትስተ። ተዛሪበ ኣለኹ፣ ዘረባ ረኺበ ኣለኹ ኢልካ ዲኻ? ኣጸቢቑላ ኣሎ ኢልካ ዲኻ? ኣቱም ኣቦይ ሓድገምበስ፣ ሓደ ሓደ ግዜስ ከኣ እባ። ኣድጊ ዘይብልካ ትረፍ። ኣቦይ ሓድገምበስ፣ እንታይ ድዩ መሲልኩም? ኣታ ዝመስለካ ተዛረብ። ንዓይ እንታይ ድዩ መሲልኩም ኢልካ ኣይትወራዘየለይን ኢኻ። ጭሕሚ ዘለዋ መርዓት እኳ ትጽላኣኒ። መሲልኩም ከኣ ይብለኒ። ኪድ ምስ መዛኑኻ እንታይ መሲሉካ፣ እንታይ መሲልኩም ተባሃል። ምስ መስትያት ተዛረብ። ታለ ሕልፈኒ፣ ታለ እዛ ሽንቲ ማይ ክኹዕ እየ። ኣነ ከቲ ምሳኹም ኮፍ ኢለ ዘዕለሎ ንባዕለይ ሽፈን መሊሳ ትኸይድ። ኣንታ እንታይ ኢሉ ኩሉ ጸገም እዩ? ስማዕ እንዶ መስፍን፣ እንታይ ክንገብር ዲኻ ጸዊዕኻና ናብዚ? ዋ፣ ክንዝለፍ፣ ክንጥርፍ ዲኻ ተብትብ ኣቢልካ ኣምጺኻና? ኣንታ መስፍን፣ ክንደይ ታዕታዕ ክብሉ እዮም እዞም ኣቦኻ? ኣንታ ታዕታዕ ጥራይ ኣይኮነን፣ ናይዚ ታዕታዕ ጥራይ ኣይኮነን፣ ሽሮ ከማን ኣብ ሓዊ ለብሊብካያ እብለካ ኣለኹ። ኣብ ሓዊ ልዕሊ ማንም ለብሊብካያ ንሽሮ፣ ክንዲ ናይ ሰብኣይ ቲዕቲዕ ኣይትብልን። ቲዕቲዕ፣ እንታይ እዚ፣ እንታይ ካልእ ኣምጺኻዮ? ኣንታ እሞ እንታይ ዘይገበርኩ እየ? ብጸርፊ ልበይ ምስ ኣጥፍኣለይ እኮ እየ ከይፈተኹ እየ ደዊለልኩም። ሕራይ ሕጂሲ እንታይ ንግበር እዩ ዝብል ዘሎ? ንገዛኻ ንዓናይ ምራሕ ክውሰደኒ ይብል ኣሎ። እሞ ገዛኻ ድዩ ትወስዶ? እቲ መገዲ ገዛኻ ድዩ ጠፊእካ? ዋዕ! እሂ! ሳምሪ ክሕንግደለይ? ኣንታ እዚ እኮ ጸርፊ እኮ ኣይደርፉ። እሞ ሕጂ እንታይ ዝግበሮ ደኣ? እንድዒ፣ ወላ ጌሻ ኣላ ዘይትብሎም። እንታይ ጸገም ኣለዎ? ከይገሸ? ቢኒ ሓወይ፣ እዛ መዳ ኣምጺዋ ዘሎ ሓሳብ ጽብቕቲ እያ። ከምኣ ንበል። ዋዕ! ኣቱም ሰባት ስነ ስርዓት ባግበሩ። ኣነ ዓብየ ተዋጢረ። ኖ፣ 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 ኣነ ተሓዘኒ፣ ጽናሕ፣ ሓዘኒ። ከመይ ኢሎም ኣነ እንዲ ቅድሚኹም? ኣታ ኣነ ዓብየ፣ ንስኻ ጽናሕ እብለካ ኣለኹ፣ ጽናሕ። ዋ። ኣቦይ፣ ኣቦይ። ኣቦይ፣ ኣቦይ፣ ኣቦይ። ክሸይን ሸይነ ምስ ወዳእኹ ትሸይን። መን ዶ ናይዚ ንስኻ ዶ? እሞ ምስ ጸናሕኩ ደሓን ኣቦ፣ እቶ እንድሕር ናይ ስልኪ፣ እቶ ስልኪ ሰብ፣ ብጀካ ስልኪ እቶ ዘረባ ግደፍ። ኣይ፣ ሽን ሕጂ፣ ሽን። በቃ፣ ሕራይ፣ ሕራይ፣ ሰብኣይ ኣምላኽ ክትክልክሎ ደሊኻ? ሽን ሕጂ። ሒዘ እየ ክኸይድ እየ እቲ መሻይኖ። እንታይ ኾንካ? ኮፍ በል እስኪ፣ ኮፍ በል፣ ኮፍ በል። ኣንታ በይ ዓቕሚ እኳ ስኢንካ ንእሽተይ ንጽበዮ። ዋዕ። ዋላ ቆሻሽ ዘየብሎ ክዳን ንዓይኒ ሓገንበስ ክኽልክለኒ ዳ። ክስልኾ እየ ዋላ ኣትዩ ከሎ። ስበል። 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 ነዲደ እየ ዘለኹ። ስበል። እንታይ ከዳ ንዓይ ምስ ረኣኹም ኣጽቅጥ ተብሉ? ክትብሉ ይጸናሕኩም፣ ክትዛረቡ ይጸናሕኩም ብተዓሰብ? ኣኼባ ናጹሲ ብድምጺ ድሙ ፋሕ ይብል ድዩ ዝበሃል? ኣንቱም ኣናጹ ተዛረቡ እባ። ኣንታ ኣቦ። ቦው በል ቦው ከኣ ኢለካ ኣነ ከኣ። ከማኻ ዝኣመሰለ ውላድ የብለይን። እዛ በትሪ ትፈልጣ ኢኻ? ክልጥጠካ እየ ዋላ ቅድሚ ሰብ። ሕራይ ኣቦ፣ ሕራይ፣ ሕራይ በቃ። ኣቦይ ሓደ ገንበስ፣ ስዋ ዶ ክነስትዮ እኮ? ናይ ብሓቂ እኮ ስዋሲ ምሰተኹም ዶ? ወላስ ስዋ? ስዋ። ንስኻ ንዓይ መሳትይተ ኢኻ? ምስ እብሊ ዓንደ መንደ ኣነ ይሰቲ፣ ኣነ ምስ ሰብኡት ኮፍ ኢለ እየ ዝሰቲ ክትፈልጥ። ኪድ ምስቶም ምሳኻ ኝኝ ዝብሉ ምስኦም ስተ። ምሳኻ ድያ ኣነ መሳትይትኻ ድያ? ኣቱም ኣቦይ ሓደ ገንበስ እንታይ ኮንኩም ኣቱም? ኣነሲ፣ ስዋ መበልየይሲ፣ እንታይ እሞ? ኣቦይ ሓደ ገንበስ እንታይ ድዩ መሲልኩም? እቲ ዝሓሰብናዮ ከይንገብሮሲ ሳምራዊት ጌሻ ስለ ዘላ እኮ። ጌሻ? እወ። ናበይ ገይሻ? እቲ ቆልዑ ሒዛቶ ንኸረን ማሕተና እያ ገይሻ ዘላ። ጽባሕ ክትመጽእ እያ። ከርኪሮም ይሕረዱኻ። እንታይ ደኣ ክንድዚ ተዛርበኒ ደኣ? ኡፍ። እሞ እዚ ደኣ ስኢልካ እንዳኣሉ። ነዚ ክትግዕታ ዶ ትርህጻ ይበሃል። ስዋ ዶ ኢልካ ነርካ ንስኻ? ኣነ? ኣይ፣ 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 ኣይበልኩን። ነብሰይ ከማን ስዋ ድዩ ይፈትዋ ኣነ ከም መስተ? ጠቕላላ እኮ እየ ዘይብርሃን ልበይ ሓደ ገበስ። መስተ ትበሃል ኣይጥዕምን እየ ክገርመኩም። ስዋ እንታይ ክገብረለይ ስዋ ክሰቲ ኣነ? እዋ፣ ኣቦይ ሓደ እንታይ ኢልካ ንስኻ እንታይ? እንታይ ኢልካ ንስኻ? እ? ዋቂ? ሕጂ ኳንካ ክትዛረብ ዝጸናሕካ? ከምኡ ኢለ? እንታይ ኢለ ኣትየምልካ እንተ ንስኻ? እንታይ ከምኡ ኢለ? ኢልካዮም እዎ። መዳ ከመይ ኢሉ እቲ መልሓስካ ከም መመሸጥሻሕ ኣፉ? ምሽ፣ ሓቅኻ እኮ ኢኻ። ሓቅኻ ቢኒ ሓወይ። ሓቅኹም። ስዋ፣ ወ፣ ወ፣ ቸት። ወ፣ ወ። ሓርገንበስ ዶ? ክላኽላ ንዕናይ። ንዕናይ ናብቲ ስዋ ውሰዱና። ንዕናይ። ንዕናይ ውሰዱና። ካያ ከምስልና። ኣይትፍራሕ ንስኻ። ኣይትፍራሕ። ኣይትፍራሕ። ዋጀሪካ ምኑ ከብዲ ማይ እዮም እትዮም። ሓቅኹም እንዲኹም። ዋንታ መዓስ ኢኹም እቲ ሰብኡት ትኾኑ? ኣምላኽ ኣብ ዝፈቐዶ። ኣምላኽ ኣብ ዝፈቐዶ። ሻምብቆ ጥራሕ ሕዚ ነብስኻ። ይብላ። ሂቡካ፣ ሻምብቆ ሂቡካ? ንዕናይ በሉ። ንዕናይ። ንዓ። ሕራይ፣ ሕራይ። ኣለና እኮ ምሳኹም ኢና እኮ። ሕራይ። ረኺበ። መጻ፣ መጻ ኣቦይ። ኣንታ ጥዕና ኣለካ ድዩ? ትፈልጦ እና ስዋ ኣለካ ድዩ ስዋ ትብሎ? ኣታ እንድዒ፣ እንድዒ፣ እንታይ ትርኢ ኣለኻ ዲኻ? ኣታ፣ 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 እንታይ ዝገበርኩ ሰብ እየ ኣነ? ዋ፣ መስፍን፣ እንታይ ጌረካ ደኣ ብኣኻን በቦኻን ዝርበሽ ኣነ? ስማዕኒ፣ መን ካብ ድኻ ረጊጽካ እንዳ ስዋ ዶ ገደደሉ? ፈተይ ድየ፣ ፈተይ ድየ ኣነ? ሕራይ ገብረካ ከማን። ኣታ ሕጂ ከማን ከይተደኹም። ንዓይ፣ ንዓይ ከይመለሰና፣ ንዓይ ከይመለሰና። ኣታ ንዕዶ። ሕራይ፣ ሕራይ። ንዓ። ጽዋይካ። ኣቦይ ብውርሻ ዝሃቦ ገዛ ናብ ሓንቲ ኣነ ዘይፈልጣ ካልእ ጓል ኣሰጋጊርዎ። ንዓይን ንዓኻን መውስቦ እዩ ረኺቡና። ልዕሊ መውስቦ ኸኣ ልክዕ ከም ወደይ እየ ዝርእየካ። ከተረኻኽቡላ ኣይትኽእልን ኢኻ። ሰናይ ጉዕዞ ዲኺ ትብሊ ደሊኺ? ሕጂ ክረኽቦ ዝደሊ ናይ ሕጊ ክኢላ ደልየ ኣለኹ። ናይ ማማ ገዛ ፍርቃ ፍርቂ ኢና ተማቒልና። ባባ ዝሃቦ ገዛ እዩ እኮ። ኣይርዳእን። ብድቁሰይ ቆሪሰ ዝኽለቂ። ብዙሕ ኣይትሸገሪ፣ ምስኣ ቆርሳ ኣለኹ። ናብ ናይ ኣዝማች ሽንቲ ምስ ሰጋገርካ ይትፈልጥ ትብል? ኮፍ በል፣ መወዳእታ ግዜ ክዛረበካ። ታኻኽ ዘብል ውዑይ ዜና ነይሩ ትማሊ ምሸት። ናይ ምንታይ ሕነ ኣብ ልዕለይ ዝፈድዮ ዘሎ? በዓልቲ ቤተይ ኣፍቃሪ ነይርዋ። ኣይደ፣ ካብ መገሻ እኮ እዩ መጸ። መንገዲ ኸረን ዶ ሒዙ? ብሎኮ ባጽዕ እምበር መሪጹ። ኦፊስ ምስ ኣተኺ ኣብታ ንጸጋም ዘላ ወንበር ኣብኣ ኮፍ ኢለ ኣለኹ። እዚ እኮ ውሻጦ ኣይኮነን። ድሓር ከ ንስኺ ከይቀሰንኪ ከመይ ገይረ ክዓርፍ? እሞ ኣነ ክቐስን እንተደሊኻስ ክሽነ መጺኻ ኣይትረብሸኒ። ኣብዚ ቁርሲ ተሓሲምካ ከይድካ ምስ ኣዝማች ደም ትቖርስ ዘይፈልጥ እየ መስለኒ። ኣዴኺ እውን እሙን እንዳሓሰበትኒ እያ ሞይታ። ምስ ኣዝማች ደም ትቖርስ ዘይፈልጥ እየ መስለኒ። እንታይ ዲኺ ኮንኪ? ከመይ ደሞ ኣረዳእካ? ክትርድኦ ኣይትኽእልን ኢኻ ድዩ ባህላኺ? ክትፈልጦ እምበር የብልካ። ስርሑ ገዲፉ ምስ ኣሎ። ኣይተጋንንዮ እባ፣ ሻሂ ክሰቲ እኮ እዮም ዘይ። ንስኻ ካብ በዓል ሓዳር ስለ ዘይኮንካ። ተመርዐ ነይረ። ጨካን ዲኻ? ንፉዕ ኣባዲ ኮንኩ። ተመርዓኽኒ? ሰብ እንዲኻ። ንስኻ ትሓሺ። ኪዳነይ ኣፍሪሱ፣ እምነተይ ረሚሱ፣ ልበይ ሓማሺሹ፣ ክብረይ ጠሓሒሱ፣ ናበልኪ ሕልናይ ተዕርቢ፣ ንስኺ፣ ንስኺ ትሕሺ፣ ውሽጥኺ፣ ውሽጥኺ ፈትሺ፣ ፈትሺ። ወይ ኣቲ በጃኽን፣ ኣነ ሰብኣይ እዚ ክረኽቦ ኣይደልን እየ። ክርእዮ እኮ እየ ዘይደሊ። ኣቲ ሳምሪ፣ እዞም ሰብኣይ እኮ ሓሙኺ እዮም። ሓሙኺ ማለት ከኣ ኣቦኺ ማለት እዩ። ወታ ክኾንኪ ዘረባ ሰብ ዘይሰምዒ ክወደይ። ወ፣ ሓቂ ኣላ። ብዓብዩ እኳ ንመስፍን ይቕረ ካብ በልክሉ ደኣ ግድነት ክትረኽብዮም ኣለኪ። ኣቲ ሳምሪየ ማዓረይ፣ ንሶም እኮ ሽግር ክፈትሑ ኢሎም ካበይ ዓዲ ከፍ እናበሉ እኮ እዮም መጺኦም፣ ኣቲ ሳምሪየ። ሽግር ከኣጉዱ ዶ? ኣቲ ከመይ ድዮም? ኣቲ ከመይ ዓይነት ውታታይ ድዩ እቲ ሰብኣይ? ፍርዲ ኣቢልክና ኣሎ፣ ንስኽን ሓቅኽን ኣይረኣኽን። ነግራም ድዩ ኮይኑ? ኣቲ ነገር ብቐንዱ እንድዩ፣ ነገር ብዓብዩ እዩ። ኣቲ ጥዑም እኮ እዩ ደይወጾ። ኣቦይ መዓረይ፣ ከመይ ሓዲርካ ኢልክዮ? ደም ተሓለብ እዛ ጓል ኢሉ እዩ ዝምልሰልኪ። ነዚ ከመይ ገይረ ኣነ ክረኽቦ? ባባቲ፣ እሞ እዞም ሓሙኺ ደኣ ብቆርበት ዝተጠቕለሉ ጸርፊ እዮም በልኒ እምበር። ወይ ኣቲ፣ ሓሙይ ደኣ ክጥዕም መዓት እንድዮም። ጥዑም ዶ ኣቲ? ሓሙይ እዞም ኣቦኦም ንቢኒ? እዋእ፣ ክጥዕም መዓት እንድዮም። እዋእ፣ ሲሞና ጓል ኢሉ ከማን ጸዊዑኒ ዘይፈልጥ? እንታይ ደኣ እብለኪ? መዓር ጓለይ እንድዩ ዝብለኒ። ኣነ ኸኣ ኣቤት ኣቦይ እንድየ ዝብሎ። እውይ፣ ክጥዕሙ። እዮም መዓር ይዛፎም። መዓር፣ መዓር፣ ሓወይ። ወይ፣ ኣቲ ቡኡ ንመዳስ ጠረውዮም። ወይ፣ ልክዕ ከምኡ ማለት እኮ እዩ። ወረ ይዛረቡን እዮም። እዩ፣ ኣሕዋት እዮም። ዋይ፣ እንታይ ክዕበሱ ደኣ። ኣቦይ ከመይ ሓዲርኩም ተልክዮም፣ እታ ሰበይቶም ማለት ነይሲ ሓማተይ ዝያዳ ትግርኛ ንምብራህ ደሓን እዩ ኢላ ይምልሳልካ። የኽብሮ እየን ማለት እኮ እዩ። እንታይ ከኽብሮኦም ደኣ ይሕይለኦም እየን። ዋ። ሰበይቲ እኮ ሓማት። ውይ። ወያ። ኦኬ። ሓማተይ ደኣ ኣማራ እንድያ ንስኹም ጥዕምቲ ደኣ እሞ ብዛዕባ ሓምታት ክንደይ ክንዛረባ መጺኹም? ከይደልክና ኣለኹ። ዋ፣ ዋ። ሳምሪ ማዕሪ ንስኹ እኮ ኢኺ በቃ ስኢልካ ሃለውለው ተብል እንድኾን ክሲሙ እዛ ጠባይ እዚኣ ዘይትገድፍያ ኢኺ። ወላ ንዓይ እኮ ኢኺ ትልክምኒ ዘለኺ። ዋ ብሌን፣ ባዕልኺ ላጊስክንስ ቤት ክትውንጅልኒ ኣለኺ። ኣነ ላጊሰ ክወሪድኒ፣ ኣነ ደኣ እንታይ ኢለ? ማለትሲ ልክዕ እዩ፣ ንዓኽን ክረክብ ከለኹ ኣዕልሊ፣ ኣዕልሊ እዩ ዝመጸኒ። ምኽንያቱ ኣብ ገዛይ ድምጺ ዘየስምዕ ኩነታት ስለ ዘሎ። ሳምሪ መዓረይ፣ ሶሪ፣ ናትና እናሰዓረና እኮ እዩ። ኣይትሓዝልና በጃኺ። ግን ክትፈልጥዮ ዘለኪ ሳምሪ መዓረይ፣ ነዞም ሰብኣይ ስንኺ ነኺስኪ ዲኺ፣ ዓይንኺ ዓሚትኪ ዲኺ፣ ተጸሚምኪ ዲኺ ክትረኽብዮም ኣለኪ ናይ ግድን። ኣትሰምዒ ዲኺ? ኣቲ ቅጭ ዘምጻለይ። ኣይትሰምዕን ዲኺ? ኣነ ቅጭ ዘምጻለይ ሰብኣይ ዝኽሪኦ ይኹን ክሓስቦ ከለኹ ከማን። ኡፍ። ዋት ሞት ሓቂ ክንገብር ኢና ወደይ? ዋይ ኣቲ ሞታ ሓማትኪ ኸ? ማለት ሰበይቶም። ዋይ ሲሞና፣ ካቲ ንሰና ከምዚ ናተይ ብጸርፊ ደንቂረን ይኾና እምበር። ወይ ከኣ ከምዚ ኣነ ዝብለክን ዘለኹ ዘረባ ይጎታ ይኾና። ኣይ ጉድ እንዲና ረኺብና ዘለና ሲሙ ሓፍተይ፣ ዝፈልጠልና እኮ ኢና ስኢንና ዘለና። ኣቲ ንሰንሲ ይሕሻ ካብኡ። ኣቲ ንሰን እውን ነግራም እየን። ዋ፣ እሰን እውን ነግራም እየን፣ ረሲዐ እየ። እሰን እውን ነግራም እየን። ንነገር ውዒለን እየን ዝሓድራሉ። ኣብቲ ዓዲ እንታይ ድዮም ዝብልዎ? ኣብሻ ነገር። ዋ። ሓማቶም ድሕሻ ኢልካ ከዓ ዘረባ ኣሎ እዩ። ዋላ ሓደ ዝፈትሕ ዋይ፣ የለን። ኣቲ ናይዞም ገዛ ጉድ መመሊሱ እዩ ዝገርም። እሞ መስፍን ደኣ ካብ ኣቦይ ሓድገንበስን ካብ ኣደይ ኣብሻ ነገርን እዩ ተወሊዱ ማለት ድዩ? ሳሚ ግን ዕድለኛ እያ። መስፍን ካብ ናይ ክልቲኦም ናይ ዋላ ሓደ የብሉን ማለት እኮ እዩ። ዋ፣ ሲሙ፣ ናቱ ኣኺሉ ተሪፍኒ በዚሕኒ ኣሎ። ዋ። ዋ። በልዓ ስቕ ኢልክን። ውይ፣ ዝመኣዲ፣ ውይ፣ ዝመኣዲ። ኣኽ። ንፋቐር ወ ንፋቐር፣ ንፋቐር ምሕከትን ክንፈትሖም ዶ ኣይንፈትሖምን? ነፍቅሮም እምበር ክንፈትሖም ዶ ኣይንፈትሖምን? ንቐርቦም እምበር ክንፈትሖም ዶ ኣይንፈትሖምን? ንሕቆፈን እምበር ክንፈትሖም ዶ ኣይንፈትሖምን? ንሓድገለን እምበር። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣመንቲላትኒ እምበር በዓልቲ ቤተይ። ዘይትፈትሕዮ ብያ በልዮ፣ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ፣ ቅያር ክንደሊልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ፣ ኪዳን ምፍራስ ኣይናይ ኣዴታተይ። እዚኣስ ኣይምኽርን ኣይተሓዙለይ፣ ኪዳን ምፍራስ ኣይናይ ኣቦታተይ። በዚሑኒ ኢለ ኣማሪረ፣ ሓዳር ዝብልዎ ምርድኡ ስኢነ። ተማሂረ ሎሚ ምጽዋር ዓንዱ፣ ምክእኣል በቃ ሓዳር ትርጉሙ። ዘይትፈትሕዮ ብያ በልዮ፣ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ፣ ቅያር ክንደሊልካ ኣይትገደሰላ። ንገዳደፍ ንደጋገፍ፣ ጌጋን ድኻምን ንጸናናዕ፣ ንሕና ንጽናዕ፣ እምነትን ስሕታንን ንፋቐር ወ ንፋቐር፣ ንፋቐር ምሕከትን ክንፈትሖም ዶ ኣይንፈትሖምን? ነፍቅሮም እምበር ክንፈትሖም ዶ ኣይንፈትሖምን? ንቐርቦም እምበር ክንፈትሖም ዶ ኣይንፈትሖምን? ንሕቆፈን እምበር ክንፈትሖም ዶ ኣይንፈትሖምን?